ኣዲና ካብ ትመውት ነዊሕ ገይራ እያ። ኣቡና ኸኣ ወታደር ነይሩ፣ ኣብዚ ጠፊኡ ኣብቲ ዕግርግር ማለት እዩ። ኣይ ኣነ ዝናድዮ፣ ንሳ እውን ተሰሪሐ፣ መኪና ተኣትያ፣ እታ መኪና ድያ ገለ ሌለ። ብዙሕ ስራ እውን የለን። ዞሮ ኸኣ እታ ተስፋናስ ኣብታ መኪና እያ። ስለዚ ኣብ ምጽዓርን ምርጋፍን እንዳሰራሕካ ኢኻ በቃ። ክትዓቢ ማለት እዩ። እዎ። እሞ ኣይኸብድን? ይኸብድ እዩ፣ ዞሮ ተረኺብና ንበልዕ። ተስኢና እውን በቃ እንታይ እሞ። ኣርባዕተ ሞዚኦም ትድቅሱ? ኣቢ ወዲ መን ሽምካ? ምሕረተኣብ። ምሕረተኣብ መን? መንግስተኣብ። ኣሸናፊ። ኣብ ሃገረ እስራኤል ዝነብሩ ተወለድቲ ራማ ዓዲ ኣርባዕተ ዝኾኑ ብምኽንያት ናይ ማርያም ማሕበር ዘጠራቐምዎን ቅርሺ ንጽጉም ማሕበረሰብና ኣብጽሐልና። እዚኣ ናይ 5000 ቅርሺ ንእሽቶ ሓገዝ ትኾነትኳ ካብ ዝብል እየ ሒዘልካ መጺአ ዘለኹ እሞ። የቐንየልና፣ ክብረት ይሃበልና። ብጣዕሚ ኢና ነመስግን። ሓጊዝኩምና ኢኹም እሞ ከምቲ ዝሓገዝኩምና ብጣዕሚ ኢና ነመስግን፣ የቐንየልና። ካብኡ ከዓ ብዝከኣለኩም ኣይትጋደፉና።